መብዛሕትኦም ሰባት ቲክቶክ ከመይ ገይሩ ይኸፍል ንብል ኣፍልጦ ዝበሃል የብልኩም። ኢቨን ንባዕሉ እቶም ቲክቶከራት ኢና ድብሉ ሰባት እንትርፎ ብጊፍት ወይ ድማ ብሳብስክሪፕሽን ወይ ድማ ብላይቭ ተዘይኮይኑ ብኻልእ ከመይ ጌርካ ብቲክቶክ ይሰርሕ ንድብል ኣይፈልጡን እዮም። ካብ ስክሮል ሓሊፍኩም ከመይ ጌርኩም ኢንተርናሽናል ዝኾነ ኣካውንት ከፊትኩም ገንዘብ ከመይ ጌርኩም ሜክ ትገብሩ ትኽእሉ ንድብል ሒዝኩም ክትወፁ ስለ ትኽእሉ ካብ መጀመርያ እስካብ መወዳእታ ብሓንሳብ ንፅናሕ ማለት እዩ። ንመጀመርያ ግዜኹም ትርእዩ ዘለኹም ሽመይ ናሆም ይበሃል። ናብ ዩቱብ መሃርን ጠቓሚ ደሊኹም ትመፁ ሰባት ነርኪንኩም እዚ ቻናል እዚ ሓደ ካብኣቶም ስለ ዝኾነ ሳብስክራይብ ዘይገበርኩም ከይትኾኑ ኣብ ታሕቲ ራእይዎ፣ ሳብስክራይብ ጌርኩም ፋሚሊ ናይ ቻናል ኩኑ ማለት እዩ። ናብ ናይ ሎማዓንቲ ቪድዮ ማለት እዩ። ቲክቶክ ብሽዱሽተ ሃገራት ጥራሕ ክኸፍል ዝኽእል፣ ከም በዓል ዩኬ፣ ዩኤስኤ፣ ፍራንስ፣ ጀርመን፣ ኢታሊ፣ ብራዚል ክኸፍል ዝኽእል ማለት እዩ። ካብዘን ሽዱሽተ ሃገራት ወፃኢ ብቪውስ ኣይከፍልን እዩ ቲክቶክ ማለት እዩ። 1000 ቪውስ ጀሚሩ ስጋብ ካብኡ ንላዕሊ ክትክፈል ትኽእል ኢኻ ማለት እዩ። ዘ ሴም ቲንግ ከም ዩቱብ ማለት እዩ። እዚ ሲስተም እዚ ከመይ ይመስል ንብል ቅድሚ ሕጂ ብናትና ትግርኛ ዝተሰርሐ ቪድዮ ኣይኮነን። ንመጀመርያ ኣነ ዝሰርሖ ዘለኹ። ኢቭን ንሶም ንባዕሉ ገጽኩም ከይረኣኹም ብኻልእ ቪድዮታት ጌርኩም ክሰርሑ ትኽእሉ ኢኹም። ከመይ ጌርና ኣብተን ሃገራት ሰን ተዘይሃሊና ከመይ ጌርና ንሰርሕ እንድሕር ኢልኩም ድማ እንታይ ይመስል ንብል ኣብዚ ናይ ሎማዓንቲ ቪድዮ ከርእየኩም እዩ። ንመጀመርያ እምበኣር ቅድሚ ኣካውንት ቲክቶክ ምኽፋትና VPN ዳውንሎድ ክንገብር ኢና ማለት እዩ። ናብ ፕሌይ ስቶር ኣቲና፣ ኣነ እኮ ኦልሬዲ ገይረ ስለ ዘለኹ፣ መብዛሕትኡ ግዜ ዝጥቀመላ እዛ ሱፐር ኣንሊሚት ትብል እያ ማለት እዩ። ኦልሬዲ ዳውንሎድ ገይረ ኣለኹ። ጀስት ኦፐን ጥራይ ክብላ፣ ናብኡ ተመሊሰ ኦፐን ክብላ እየ ማለት እዩ። ኣብ ስለ ዘላ እሳ ማለት እዩ። ናይ ቲክቶክ ኣካውንት ድማ ኣብ ዘሎ ቲክቶክ ስቱዲዮ ኣለኩም፣ ዘ ሴም ቲንግ ቲክቶክ ድማ ኣለኩም ማለት እዩ። ቲክቶክ ክትጥቀሙ ትኽእሉ ኢኹም። ኢቨን እዚ ቲክቶክ ስቱዲዮ ማለት ዘ ሴም ቲንግ ኣብ ቲክቶክ ውሽጢ ኣብ ውሽጢ ምስ ኣተኹም ምስ ከፈትኩም ኣለኩም። ስለዚ ናብ VPN ከይድና VPN ክንከፍት ኢና መጀመርያ ማለት እዩ። ኣድቨርታይዝመንት ስለ ዘለዎ ኢትስ ኦኬ ነው ኤክስ ትብሎ፣ ፍሪ ስለ ዝኾነ ተኣትዉ ናብኡ። እዚ ናይ ሕጂ ክንከፍቶ ሓሲበ ዘለኹ ናይ ቲክቶክ ኣካውንት ብናይ ዩኬ፣ ስለዚ VPN ናትና ድማ ምስ ናይ ዩኬ ኮንታክት ክንገብሮ ኣለና ማለት እዩ። ነለኩም ኣብዚ ለንደን፣ ኢቨን ፍራንስ ክትገብሮ ትኽእሉ ኢኹም፣ ጀርመን ክትገብሮ ትኽእሉ ኢኹም፣ ኢታሊ ክትገብሮ ትኽእሉ ኢኹም። ንሕጂ ግን ንሕና ምስ ዩኬ ክንገብሮ ኢና፣ ለንደን ማለት እዩ። ኣለኩም ኣብዚ በዓል ኒውዮርክ ገለ። ኣነ ብፍራንስ እየ ዝጥቀም። ንሕጂ ግን ንዓኹም ንምርኣይ ብለንደን ክንገብሮ ኢና። እዚ ኣድቨርታይዝመንት ከነጥፍኦ ኢና። ኦልሬዲ ጀሚሩ ኮንታክት ኮይኑ ኣሎ ለንደን ማለት እዩ። You are contacted with London ይብላና ኣሎ ማለት እዩ። ስለዚ ክንወፅእ ኢና ናብዚ። ድሕሪ ናበይ ኢና ንኸይድ? ናብ ቲክቶክ ክንከይድ ኢና ማለት እዩ። ኮንታክት ዊዝ ጉግል ክንብሎ ኢና። ሓድሽ ኣካውንት ክንከፍት ኢና። Create account from my personal user፣ ኣብዚ ናሆም ክብሎ እየ። ድሕሪ ኣብዚ በርዝደይ ንዓኹም ንኽርዳእኩም ኢለ እምበር ኦልሬዲ ኣካውንት ስለ ዘለና፣ ኣይ ሚን ኢሜል ስለ ዘለና በቲ ናተይ ኢሜል ገይረ ምስተጠቀምኩ ነይረ። ጀስት ግን ንዓኹም ንምርኣይ ስለ ዝኾነ ከምዚ ጌርና ክንከፍት ኢና ማለት እዩ። ኣብዚ ደኾና ዝመርፁ ክእሉ እዮም። መስ ነቲ ሎዲንግ ትገብር ኣላ። ኦልሬዲ ሕጂ ኣቲና ኣለና፣ ናብ ቲክቶክ ንኸይድ ኣለና። ኣብዚ ድማ እቲ ናትኩም ትኽክለኛ ዝኾነ በርዝ ዴት ክትህብዎ ኣለኩም። ምክንያቱ ሞኒታይዝ ክትገብርዎ ከለኹም ኣካውንትኩም ክሓተኩም ስለ ዝኽእል ኩሉ ክትመልኦ ከለኹም እቲ ፎርም ትኽክል ምስቲ ናትኩም ዕድመ ክትገብርዎ ኣለኩም። ክሬት ኒክ ኔም ይብል ኣሎ። ክሬት እዚ ድማ ኦልሬዲ ሽም ናይ ኣካውንትኩም ማለት እዩ። ሽም ክሬት ክገብር ከም ዘለና ከምዚ ጌርካ ትህቦ ንቻትጂፒቲ ክትሓትዎ ከለኹም ሽም ከምዚ ኣነ ድቦ ዘለኹ ጌርኩም ክትሓትዎ ትኽእሉ ኢኹም። ድሕሪኡ ባዕሉ ሽም ክሬት ይገብረልኩም እዩ ማለት እዩ። ምክንያቱ እቲ ቀንዲ ዕላማ ንምንታይ እዩ? ኢንተርናሽናል ስለ ዝኾነ ማለት እዩ። ብናትኩም ሽም ክትገብሩ የብልኩም። ኢንተርናሽናል ዝኾነ ክኾን ኣለዎ ማለት እዩ። ካብዚ ክመረፅ ኣነ ኣብዚ ደስ ለስ ዝኾነ ኣብዚ ፕሌይ ቱጌዘር ኤክስ ዝብል ዘሎ ክመረፅ፣ ናብዚ ክምለስ እየ። ሽዑ ነዚ ናተይ ሽም ኣጥፊኤ ብናተይ ኢሜል ስለ ዘሎ ናብዚ ክኣቲ ኮንቲኒው ክገብሮ። ኣብዚ ኦልሬዲ ከፊተ ኣለኹ ማለት እዩ። ኢንተርናሽናል ዝኾነ ናይ ሓበሻ የለን። ድሕሪ ኣብዚ ኣካውንት ክትከፍቱ ከለኹም ናይ ቲክቶክ ሓደ ነገር ክትፈልጡ ዘለኩም ኣብዚ ዘሎ ራእይዎ፣ እዚ ስቲም ዝብል ዘሎ። ስቲም ማለት ዌልካም ቱ ስቲም ፌድ። እዚ ስቲም ማለት ናይ መብዛሕትኡ ግዜ ናይ ትምህርትታት እዩ ማለት እዩ። ናይ ኤዱኬሽን ዝኾኑ ናይ ማቴማቲክስ፣ ኢንግሊሽ ገለ። እዚ ስቲም መብዛሕትኡ ግዜ ኢንተርናሽናል ዝኾኑ ኣካውንታት እዩ ዝመፅእ ማለት እዩ። ተኸፊቱ ኣሎ ማለት ቲክቶክ ደሊና ዝነበርና ቲክቶክ ተኸፊታ ኣላ ማለት እዩ። ተሓደስ ቲክቶክና ድሕሪኡ ሎጎ ድማ የድልየና እዩ። ቅድሚ ናብ ሎጎ ምእታውና ድማ ክንገብሮ ዘለና ነገር እንድሕር ሃልዩ፣ ከም ሓሳብ ቅድሚ ሕጂ ትጥቀሙላ ዝነበርኩም ሞባይልኩም እንድሕር ኮይና እሞ ድማ ሲም ካርድ እንድሕር ሃልይዋ፣ እቲ ሲም ካርድ ናትኩም ናይቲ ዘለኹም ሃገር፣ ለሰይ ኣነ ናይ ካናዳ እየ ዘለኹ፣ ናይ ካናዳ ሲም ካርድ እንድሕር ሃልይዋ እቲ ሲም ካርድ ግድን ከውፅኦ ኣለኒ። እቲ ቀንዲ ዕላማ ንምንታይ VPN ጌርና ምስ ካልእ ሃገር ምስ ደሊና ዘለና ሃገር ኮንታክት ስለ ዝኾነ፣ እቲ ቁፅሪ ቴሌፎን ድማ ኣብኡ ስለ ዘሎ እቲ ናትና ሎኬሽን ክፈልጥዎ ይኽእሉ እዮም። ስለዚ ናትና ሲም ካርድ ነውፅኦ፣ ፓወር ኦፍ ነብላ ሞባይልና፣ ድሕሪኡ ካልኣይ ግዜ ንእትወና ማለት እዩ። ኣውፂና ፓወር ኦፍ ኣቢልና ሪስታርት ኢልና ንጀምራ፣ ድሕሪኡ VPN ከፊትና ድማ ኮንታክት ንገብራ ማለት እዩ። ሎጎ የድልየና እዩ ነዚ ሓድሽ ኣካውንት። ሓድሽ እዩ ነለኩም፣ ፎሎወርስ የብሉ፣ ላይክስ የብሉ። ስለዚ ሎጎ ድማ ክነምፅእ ኢና ማለት እዩ። ካብዚ ሎጎ ክሬት ገብረለይ እቲ ዝህበኒ ሽዑ ክገብረለይ እዩ። ንስኹም ፅቡቅ ጌርኩም ፅሒፍኩም ገለ ክትገብሩ ትኽእሉ። ጀስት ንዓኹም ንምርኣይ ስለ ዝኾነ እዩ። ፕሌይ ቱጌዘር ናይ ህፃናት ዝኾነ ቻነል እዩ። ስለዚ እምበኣር ነዚ ኣነ ዳውንሎድ ክገብሮ እየ። ዳውንሎድ ገይረ ሽዑ ናበይ ክኸይድ? ናብ ቲክቶክ ናተይ ክኸይድ እየ። ኤዲት ዝብል ዘሎ ውሽጢ ክሊክ ትገብሩ። ድሕሪኡ ናብ ዝተኣትዉ ኣፕሎድ ፎቶ እዚኣ ማለት እዩ። ኦልሬዲ ፕሮፋይል ክሬት ገይረ ኣለኹ። ናይ ዝደለኹሞ ክትገብሩ ትኽእሉ ኢኹም። ናይ ህፃናት ክትገብሩ ትኽእሉ ኢኹም። ፋኒ ቪድዮ ክትገብሩ ትኽእሉ ኢኹም። ወይ ድማ ሞቲቬሽን ዝኾነ ቪድዮታት ክትገብሩ ትኽእሉ ኢኹም ማለት እዩ። ካበይ ተምፅኦ እንድብል ኣብ ፋይናል ክነግረኩም እዩ ማለት እዩ። ክሳብ መወዳእታ እንድሕር ፀኒሕኩም ኣብ ፋይናል እንታይ እንታይ ዓይነት ፖስት ክትብሉ ትኽእሉ እንድብል ክነግረኩም እዩ። ድሕሪ ተርፈና ነገር እንድሕር ሃልዩ ባዮ ድብል ማለት እዩ። እዚ ባዮ ኢንፎ ክንገብረሉ ኣለና ማለት እዩ። ስለዚ ናብ ቻትጂፒቲ ከይድና ኦልሬዲ ሂብኒ ኣሎ ነለኩም ኣብዚ ኦፕሽን 1 ኦፕሽን 2 ገለ እንዳበለ ሂብኒ ኣሎ። ተንብቦ ደስ ዝበለካ እዚኦ ትገብረሉ። እዛ ቀዳመይቲ ገብራ እሳ ደስ ስለ ዝበለትኒ ንዓይ። ኮፒ ክብላ እየ። ድሕሪኡ ናብዚ ተመሊሰ ናብ ቲክቶክ ፔስት ክብላ እየ ኣብዚ። That's all። ሴቭ ክብላ እየ ኣብዚ። ናብ ቲክቶክ ምለስ። ስቲል ነለኩም ወላ ሓንቲ ሼር ድበልና ኣላ የለን። ስጋብ ሕጂ ነፃ ይደሉ ማለት እዩ። ክንምለስ ኢና ሽዑ ናብ ሴቲንግ ክንምለስ ኢና። ሴቲንግ ኤንድ ፕራይቬሲ ዝብል ዘሎ እቲ ኣካውንት ከፊትና ዘለና ዕላምኡ ምስ ምንታይ ምስ ለንደን ዩኬ ድዩ ኣይኮነን ድማ ቼክ ክንገብሮ ኢና። ኣብዚ ኣካውንት ድብል ኣቲና ኣካውንት ኢንፎርሜሽን ራይዎ ነለኩም ኣብዚ ኢሜይል እታ መጀመርያ ዘእተኽዋ ሪጅን ድብል ዘሎ ድማ ዩናይትድ ኪንግደም ይብል ኣሎ ማለት እዚ ማለት ናይ ዩኬ ማለት እዩ። ስለዚ ኢቭን እዛ ኣካውንት እዚኣስ ኣነ ክጥቀመላ ይኽእል እዩ ማለት እዩ። ስለዚ ንወፅእ ድሕሪኡ ኣካውንት ኦልሬዲ ከፊትና ኣለና። ዘድልየና ነገር እንድሕር ሃልዩ ቪድዮታት ጥራሕ ማለት እዩ። ኣብዚ ግን ሓደ ነገር ክትፈልጥዎ ዘለኩም እንድሕር ሃልዩ ቅድሚ ቪድዮ ናትኩም ፖስት ምባልኩም ክትጥቀምሉ ኣለኩም ቲክቶክ ማለት እዩ። ብዘይ ፖስት ከይበልኩም ምክንያቱ ምእንቲ ክለምደኩም ማለት እዩ። ናይ ዝኾነ ዝረኣኹሞ ላይክ ትህቡ ትሪዎ ስክሮል ትገብሩ። ንሕጂ ኣበይና ዘለና ኣብዚ ስለ ዘለና ካብዚ ንወፂና ስክሮል እናገበርና ሓደ ንሓደ መዓልቲ ወይ ንክልተ መዓልቲ ንጥቀመሉ ማለት እዩ። ላይክ እናገበርና ምክንያቱ ክፈልጠና ፅቡቅ ገይሩ ማለት እዩ። ናብ ዩኬ ከም ዘሎ ቪፒኤን ክጠፍእ የብሉን። ኩሉ ግዜ ኩሉ ግዜ ምሳኹም ክበርህ ኣለዎ ማለት እዩ። ምክንያቱ ብተደጋጋሚ ይኣቱ ይወፁ እንድሕር ኮይኑ ክፈልጠኩም ስለ ዝኽእል ኣብ ሰዓት እዚ ግን ኦልሬዲ ቪፒኤን ስለ ዘለና ኦኬ እዛ ኣካውንት እዚኣ ኣብ ዩኬ ኣላ ኢሉ እዩ ዝኣምን። ስለዚ ሕጂ ናበይና ንኸይድ ናብ ሴቲንግ ክንምለስ ኢና። ድሕሪ ናብ ቲክቶክ ስቱዲዮ ክንኣቱ ኢና። እንታይ እንታይ ኣድልየና ኣብዚ ነዚ በዚ ተኸፈልቲ ክንከውን እንድብል እንታይ እንታይ ኣድልየና ንብል ኣቲና ክንሪኦ ኢና ማለት እዩ። ኦኬ ቲክቶክ ቅድሚ ናብዚ ምእታዊ እዚ ባላንስ ዝብል ዘሎ ኩሉ ምስ መላእኹሞ ከርእየኩም እዩ። ንሕጂ ግን ከርእየኩም ኣይክእልን እዩ፣ ምክንያቱ ሓድሽ ኣካውንት ስለ ዝኾነ ስለ ዘይብሉ ወላ ሓንቲ ማለት እዩ። ኦራይት ኣብዚ እንድሕር ሪኢኹሞ ኢንስፓይሬሽን ዝብል ዘሎ ምስ ወረድኩም ንታሕቲ ሞኒታይዝ ዝብል ኣሎ። ኣብዚ ምንታይ ክንከፈል ንኽእል እንድሕር ኢልኩም ድማ ነለኩም ኣብዚ ቲክቶክ ሾፕ ቲክቶክ ከፊትኩም ኣለኹም እንድሕር ኣብኡ ዝኾነ ናትኩም ማርኬት ወይ ድማ ናትኩም ክትሸጥዎ ዝደለኹም ፕሮዳክት እንድሕር ሃልዩ ኣብኡ ኣቲኹም ክትፅዕንዎ ትኽእሉ ኢኹም። ንዕኡ ንክትፅዕንዎ ዘድልየኩም ነገር እንድሕር ሃልዩ ቼክ ክንገብሮ ኢና። ንዕኡ ድማ ነለኩም ኣካውንት ናትና ኣብ ዩኬ ኦልሬዲ ሳይን ኢን ጌርና ኣለና። ድሕሪኡ ዩኬ ይብል ኣሎ። ፎን ናምበር እትው ክብለና እዩ። ኦልሬዲ ፎን ናምበር ናትና ግን ነቲ ዘለናዮ በዓል ኣነ ዘለኹ ለሴን ኣብ ካናዳ እዩ። ከመይ ገይረ ናይ ካናዳ እንድሕር እቲ ኣብ ካናዳ ኣለኻ ክብለኒ። ስለዚ ምእታው ኣድልየና እዩ። ቲክቶክ ሾው ኣድልየና እዩ ማለት እዩ። ኣብዚ ንወፅእ ካብዚ ድሕሪኡ ሳብስክሪፕሽን ኣለና። ሳብስክሪፕሽን ማለት ድማ ነቶም እቶም ናትና ፎሎወርስ ወይ ድማ እቶም ናትና ሰዓብቲ ኩሉ ግዜ ካብ ናቶም ዝኣቱ ኣታዊታት ኣለና ማለት እዩ። እንታይ የድልየና ግን ክንኣቱ ኢና ክትርእይዎ ንስኹም ድማ ማለት እዩ። 2 ዶላር ክንጅመር ይኽእል እዩ ወይ ዜሮ ፖይንት ሳምቲንግ ሳንቲም ገለ። ስለ ንዕኡ ንክንበፅሕ ግን ዘድልየና ነገር ከምኡ ንክንገብር ሳብስክሪፕሽን ግን ክንገብረሎም ነቶም ናትና ፎሎወርስ እንታይ የድልየና እንድሕር ኢልኩምኒ ኣብዚ ኣለኩም መጀመርያ ኣትሊስት 18 ክመልእ ኣለና ዕድሜና። ድሕሪኡ ድማ 10,000 ፎሎወርስ ክህልወና ኣለዎ። ነለኩም ኣብዚ እዚ ቀጠልያ በሪሁ ዘሎ ኣነ ልዕሊ 18 ስለ ዝኾንኩ ንዓይ ተሪፍኒ ዘሎ ኣብዚ ሳብስክሪፕሽን ንክገብር 10,000 ፎሎወርስ ኣብ ውሽጢ ወርሒ 100,000 ቪውስ ክረክብ ኣለኒ። 10,000 ፎሎወርስ ድማ ክረክብ ኣለኒ ሳብስክሪፕሽን ንክገብር ለሰይ ካብዚ ክወፅእ። ድሕሪኡ እዚ ወርክ ዊዝ ኣርቲስት፣ ወርክ ዊዝ ኣርቲስት ድማ ናይ ደገ ንሕና ንፈልጦም ስለ ዘየለዉ ኣየድልየናን እዩ። ከምኡ እዩ ዘድልየና። ሶ ኣይንጥቀመሉን ኢና። እዚ ጌሚንግ ፕሮግራም ዝብል ኣየድልየን። እዚ ላይፍ ድማ ከምቲ ኩሉ ሰብ ዝጥቀመሉ ላይፍ ምእታው ማለት እዩ። ድሕሪኡ ንሕና ንኸዶ እንድሕር ሃልዩ ኣብዚ ኢና ንመፅእ። ክሬት ሪዋርድ ፕሮግራም ድብል ዘሎ እቲ ቀንዲ ዕላማ ንዕኡ እዩ ኣብ ሰዓት እዚ ንሕና ማለት እዩ። እዚ ክሬት ሪዋርድ ፕሮግራም ድብል ኣብዚ ቀረባ እዋን ተጀሚሩ ብቪውስ ማለት እዩ። እንታይ እንታይ የድልየካ እንድብል ኣብ ሕጂ ከርእየኩም እየ ንዕኡ ክሊክ ገይረ። ኦልሬዲ ከፊትና ኣለና እቲ ኣካውንት። ነዞም ሰለስተ ነገራት እዚኦም መሊእና እዩ ምስ መላእናዮም እዩ ክኽፈለና ዝኽእል ማለት እዩ። ብመጀመርያ እቲ ፖስት ንብሎ ቪድዮታትና ልዕሊ 1 ደቂቕ ክኾን ኣለዎ ወይ 1 ደቂቕ ክመልእ ኣለዎ ወይ ድማ ልዕሊኡ ክኾን ኣለዎ። ኣለኩም 1 ሚኒት ፕላስ ቪዲዮስ ይብል ኣሎ ክመልእ ኣለዎ ክንክፈል እንድሕር ኮይና። ድሕሪ ሞር ኳሊቲ ድማ ናይቲ ኮንተንት ወይ ድማ ናይቲ ፖስት ንብሎ ቪድዮ ኳሊቲ ክህሉ ኣለዎ ማለት እዩ። እንተዘይኮይኑ ብኳሊቲነቱ ድማ ኢግኖር ክግበረና ይኽእል ወይ ድማ ክኽፈለና ይኽእል እዩ፣ ግን ሞር ድማ ኣብ ኳሊቲ ድማ ፎከስ ይገብር እዩ ማለት እዩ። Monetize with other top creators ዝብል ኣሎ ድማ፣ እሱ ብዙሕ ኣየገድስን እዩ። ኦልሬዲ ቀንዲ ዘገድሳት እየን። ድሕሪ join you must ዝብል ኣሎ ድማ፣ ጆይን ክትገብር እንድሕር ኮንካ ድማ ወይ ተኸፋሊ ንክትከውን ደድልየካ ነገር እንድሕር ሃልዩ ድማ፣ እቲ ሜን ፖይንት ኣትሊስት ልዕሊ 18 ዕድመ ክትከውን ኣለካ። ድሕሪኡ you have to have 10,000 followers፣ 10,000 ፎሎወርስ ክህልወካ ኣለዎ። ድሕሪኡ must at least 100,000 videos views in the last 30 days ይብል ኣሎ። ኣብ ውሽጢ 30 መዓልቲ 100,000 ቪውስ ናይ ቪዲዮታትካ ክህሉ ኣለዎ ይብል ኣሎ። ኣብ ፖስት ዝበልካዮም ነፍሲ ወከፍ ቪዲዮታትካ፣ ነፍሲ ወከፍ ተራእዮም 100,000 ክበፅሕ ኣለዎ ማለት እዩ። ሓደ ቪዲዮ ዘይኮነስ ኩሎም፣ ናይ ኩሎም ተኣኪቡ ኣብ ውሽጢ 30 መዓልቲ 100,000 ቪውስ ክበፅሕ ኣለዎ ማለት እዩ። ድሕሪኡ ከምኡ እንዳገበርኩም ነለኩም ኤሊጂብል ድብል ዘሎ ነለኩም። I'm eligible ድብል ድማ ክሊክ ጌር ትገብርዎ ማለት እዩ። ኦልሬዲ ንሕና ግን ኣይመላእናን ኣለና ማለት እዩ ኣለኩም። ስለዚ ንመለስ ካብዚ ፖስት ክትብሉ እንድሕር ኮንኩም ድማ ኣብዚ ኣቲኹም ፖስት ትብሉ ማለት እዩ። ከምቲ ኩሉ ግዜ ፖስት ንብሎ ንሕና ኣብ ቲክቶክና፣ ኣብኡ ኣቲኹም ፖስት ትብልዎ። ካብዚ ግን ክትቅይሩ የብልኩም። ኩሉ ግዜ ኣብዚ ጥራይ ክኾን ኣለዎ ማለት እዩ። ከምዚ ጥራይ ክመፀኩም ኣለዎ። ቪዲዮታትኩም ናይ ሓበሻ ምዃኑ እንድሕር ፈሊጡ ወይ ቪዲዮታትኩም ኣብ ኤሊጂብል ዘይኮነት ሃገር ኮይንኩም ትዝርግሕዎ ከም ዘለኹም እንድሕር ፈሊጥኩም ቲክቶክ ናብኡ ፖስት ትብሎ። ናብኡ ፖስት እንድሕር ኢልዎ ቪዲዮታትኩም ድማ እቶም ኣብቲ ሃገር ዘለዉ እዮም ክርእይዎ፣ ክኸፍለኩም ኣይክእልን እዩ። ወላ ኣካውንትኹም ብኻልእ ጌርኩም ክክፈትዎ ክፈልጦ ይኽእል እዩ ማለት እዩ። ስለዚ VPN ጌርኩም ተጠቀሙ፣ ምክንያቱ ክኽፈለኩም ስለ ዘለዎ። ኣብተን ሃገራት እንድሕር ሃሊኹም ድማ ኣየድልየኩምን፣ ግን ክትጥቀምሉ ዘለኩም ነገር እንድሕር ሃልዩ ግን ናይቲ ሃገር ቪዲዮታት ጥራይ ፖስት በሉ። ከምዚ ክብል ከለኹ ለሰይ ንሕና ሓበሻ ኢና፣ ናይ ሓበሻ እንዳምፀኻ ፖስት እንድሕር ኢልካ እንታይ ድገብር? ናብ ፈቆዶ ዘለዉ ሃገራት እዩ ፖስት ዝብለልካ። ለሰይ ናብ ኢትዮጵያ ዘለዉ ፖስት ክብሎ እዩ ቪዲዮታትካ ወይ ድማ ክሰዶ እዩ። ኣብ ኣፍሪቃ ዘለዉ ክርእይዎ እዮም፣ ኣይክፈለካን እዩ ማለት እዩ። ምክንያቱ ኣፍሪቃ ኤሊጂብል ስለዘይኮነ ማለት እዩ። እዘን ዝበልኩኹም ኣብ ሽዱሽተ ሃገራት ማለት እዩ፣ ጀርመን፣ ብራዚል፣ ኢታሊ፣ ፍራንስ፣ UK፣ USA ማለት እዩ። ሽዱሽተን ሃገራት ጥራሕ ዩቱብ፣ ኣይ ሚን ቲክቶክ ብቪውስ ክኸፍለና ዝኽእል ማለት እዩ። ብቪውስ ክኸፍለና ይኽእል። እንታይ ዓይነት ቪዲዮ ፖስት ክንብል ንኽእል ኢልኩም እንድሕር ሓቲትኩምኒ ድማ፣ ለሰይ ንኣብነት ኢንተርናሽናል ዝኾኑ ቪዲዮታት፣ ንኣብነት ፋኒ ቪዲዮ፣ ናይ ህፃውንቲ ቪዲዮ እንድሕር ሃልዮም፣ ንባዕሉ ናይ ቻይልድ፣ ናይ ኪድስ ፀወታ እንድሕር ሃልዩ ወይ ድማ ቪዲዮታት እንድሕር ሃልዩ፣ ከምኡ ዓይነት ኣምፂኹም ኤዲት ጌርኩም ብAI ተጠቂምኩም ፖስት ክትብልዎ ትኽእሉ ኢኹም። ድሕሪኡ ናይ ሞቲቬሽን ቪዲዮ ማለት እዩ፣ ኢንስፓየር ዝገብሩ ቪዲዮታት ናይ ፃዕዳ ወይ ድማ ናይ ሌጀንድታት ዝኾኑ ዓበይቲ ሞቲቬሽናል ስፒከራት ናቶም ቪዲዮ እንዳምፃኹም ኤዲት ጌርኩም ድማ ፖስት ክትብልዎ ትኽእሉ ኢኹም። ድሕሪ ካልእ ድማ ፋኒ ቪዲዮ ማለት እዩ፣ ኣስሓቕቲ ዝኾነ ቪዲዮ ካብ ዩቱብ ኣምፂኹም ፖስት ክትብልዎ ትኽእሉ ኢኹም። ኣትሊስት ግን ኣብኡ ክትፀቕጥዎ ዘለኩም ነገር እንድሕር ሃልዩ ኤዲት ክትገብርዎ ይግባኣኩም። ኤዲት ከይገበርኩም ኣምፂኹም ፖስት እንድሕር ኢልኩም ግን ኮፒራይት ክሕዘኩም ይኽእል እዩ። ስለዚ ክትገብርዎ ዘለኩም ነገር እንድሕር ሃልዩ ኤዲት ክትገብርዎ ኣለኩም ወይ ድማ ካብ ዜሮ ተበጊስኩም ባዕልኹም ክሬት ክትገብርዎ ኣለኩም ብAI ማለት እዩ። እንተዘይኮይኑ ኮፒራይት ክሕዘኩም ይኽእል እዩ። ከምዚ ጌርኩም ናይ ኢንተርናሽናል ዝኾነ ቲክቶክ ኣካውንት ከፊትኩም ክትጥቀሙ ትኽእሉ ኢኹም። ስለዚ ካብ VPN ኣከፋፍታ፣ ሸራ ኮንታክት ኣገባብራ፣ ድሕሪ ኣካውንት ኣከፋፍታ፣ እንታይ እንታይ የድልየካ እንድብል ድማ ኣሲና ርኢና ኣለና። ስለዚ ድሕሪኡ ዘድልየኩም ነገር ኣይክህሉን እዩ። ኣካውንት ቲክቶክ ፖስት ኢሉ ዘይክእሎ ሰብ የለን። ቪዲዮ ፖስት ክትብሎ ትኽእሉ ኢኹም። ካልእ ወላ ሓንቲ ኦልሬዲ ባዮ ኣቐሚጥና ኣለና፣ ሽም ኣለና፣ ዘቐመጥናዮ ሎጎ ክሬት ጌርና ኣለና። ካልእ ዝተርፈና ነገር ኣይክህሉን እዩ። ፖስት ምባል ጥራሕ ይተርፈና። ኣትሊስት ሓደ መዓልቲ ክልተ መዓልቲ ቻነልኩም ኢልኩም ስክሮል ጥራይ ግበርሉ፣ ረኣይዎ። ስክሮል እናገበርኩም ላይክ እንዳገበርኩም ነቶም ቪዲዮታት ድመፅኹም ናይቲ ኣካውንትኩም ዘለዎ ሃገር ላይክ ግበርሉ፣ ክፈልጠኩም ማለት ቲክቶክ ድማ ፅቡቅ ገይሩ። ድሕሪኡ ካልእ ክትፈልጥዎ ዘለኩም ነገር እንድሕር ሃልዩ በቃ እሱ እዩ። ኦልሬዲ ኣብ ሴቲንግ ፕራይቬት ኣትዩኹም ከም መጀመርያ ክትገብሮ ዘለኩም ነገር ከም ዝበልኩም ግን ሞባይልኩም ሲም ካርድ ክህልዎ የብሉን፣ ኢቭን ዳታ ክህልዎ የብሉን። ክትገብርዎ ዘለኩም እንታይ ዋይፋይ ጥራሕኩም ክትከፍቱ ዘለኩም ማለት እዩ። ዋይፋይ ከፊትኩም ጥራሕኩም ክትጥቀሙ ትኽእሉ። ኣትሊስት ክልተ ሞባይል ከድልየኩም ማለት እዩ። እንተዘይኮይኑ ምስ ግዜ ክፈልጠኩም ይኽእል እዩ። ፈሊጡ ዋላ ኣካውንትኩም ብሎክ ኣይግበሮ፣ ግን ቪዲዮታትኩም ብብዝሒ ክረኣየል ከም ዘይክእል ክገብሮ ይኽእል እዩ ቲክቶክ ማለት እዩ። ስለዚ ኣብዚ ክትፃወትዎ ዘለኩም ነገር እንድሕር ሃልዩ ወይ ካልኣይቲ ሞባይል ትገብሩ ወይ ድማ ላፕቶፕ ትጥቀሙ ወይ ድማ ዝኾነ ንዓኹም ክምችኣኩም ዝኽእል ሲስተም ተጠቂምኩም ክትገብሩ ትኽእሉ ኢኹም ማለት እዩ። እንተዘይከይኑ ቁርብተይ ከተዕበኩም ይኽእል እዩ። ክትገብሩ ዘለኩም ድማ መዓልቲ ክንደይ ፖስት ትብሉ፣ ኣትሊስት ካብ ሓደ ስጋብ ሰለስተ ቪድዮ ፖስት በሉ ኣብ መዓልቲ መዓልቲ ማለት እዩ። ምስ ግዜ ሽዑ ቀልጢፉ ቫይራል ተዘይወፂልኩም ብተደጋጋሚ ፖስት ብትብልዎ ግን ሓደ መዓልቲ ቫይራል ክወፀልኩም ይኽእል እዩ። ከምኡ ጌርኩም ተጠቀሙ። ድሕሪኡ ሞባይልኩም ኩሉ ግዜ VPN ይሃልዋ፣ ዋይፋይ ድማ ይሃልዋ። ዳታ ክህልዋ የብሉን። ዳታ ክብለኩም ከለኹስ ኖርማል ዳታ ክትከፍትዎ የብልኩም፣ ክፈልጠኩም ስለ ዝኽእል ኣበይ ከም ዘለኹም። ሲም ካርድ ድማ ክህልዋ የብሉን። እዚአን ተጠቂምኩም ብቲክቶክ ኣካውንት ከፊትኩም ብቪውስ ክትክፈሉ ትኽእሉ ኢኹም። እንታይ ዓይነት ቪድዮ ፖስት ክንብል ንኽእል ወይ ድማ እቲ ዝሓሸ እንታይ እዩ ኢልኩም ድሕር ትሓስቡ ኣለኹም ወይ ድማ ክትርእዩ እንድሕር ደሊኹም ድማ ኣብ ኮመንት ጸሓፉለይ። ወይ ድማ እዛ ናይ ሎማዓንቲ ቪድዮ ኣትሊስት 10,000 ቪውስ ተተራእያ ድሕሪኡ ደጊመ ካብ መጀመርያ ቪድዮ ከመይ ጌርኩም ክሬት ትገብሩ፣ ከመይ ጌርኩም ኤዲት ትገብሩ፣ ከመይ ጌርኩም ፖስት ትብሉ እንድብል ድማ ክሰርሓልኩም እዩ ኣብ ኔክስት ቪድዮ ማለት እዩ። ከም ትፈትኹማ እዛ ቪድዮ ብላይክ ወይ ድማ ብቪውስ ጌርኩም ኣመስክሩ። ናይ ሎማዓንቲ ቪድዮ ነዚ ይመስል። ርኢኹም ሳብስክራይብ ከይገበርኩም ትሓልፉ ሰባት ሳብስክራይብ ጌርኩም ሕለፉ። ናይ ሎማዓንቲ ቪድዮ ነዚ ይመስል። Thank you so much። ምሳኹም ዝጸናሕኩ ኖሚ። See you next time.